ኣብዚኣ ድማ ተብያ ተደልያ ዘላ እንታይ እያ? እዛ ኮሌክቲቭ ፈንድ ወይ ድማ ናይ ህዝቢ ናይ ትራንስፖርት መስመር፣ ኣብ ላዕሊ ታክሲ፣ ኣውቶቡስን ታክስን ዝብል ምልክት ይረኣየና ኣሎ። ኣብዚ መሬት እውን ኣውቶቡስን ታክስን እዚኣ ንፈልጣ ኮይና፣ እታ ታክሲ ተዘየላ ኣውቶቡስ ጥራይ እያ ትሓልፍ። እዚ መስመር ማለት ታክሲ ትሓልፎ። ግን ብተወሳኺ እቲ ጽሕፈት ኣሎ ታሕቲ፣ እቲ ታሕቲ ዘሎ ጽሕፈት ነቲ ላዕሊ ዘሎ ዝያዳ ሓበሬታ ይህበና ማለት እዩ። ንኣብነት ኣብዚ ዝበዝሐ ግዜ እንታይ ይፀሓፍ? ኤሌክትሪክ ወይ LV፣ ኤሌክትሪክ ዝኸዳ መኻይን በዚ መስመር ዝበዝሐ ግዜ ይፍቀደን ስለ ዝነበረ፣ ዝኾነ ለውጢ እንተ ደኣ ተገይሩ ኣብዚ ይፀሓፍ። ስለዚ ዝተወሰነ ሰዓታት ይፀሓፈሉ። እዚ ንኣብነት ካብ ሰዓት 7 ክሳብ ሰዓት 9 ካብ ራሽ ኣዋርስ ብዘይ ተወሳኺ ተጓዓዛይ ምሳኻ ኣውቲስታ ኮይኑስ ሓደ ሰብ እንተዘይተማሊእካ ክልኩል ክኸውን ይኽእል ማለት እዩ። ወይ በይንኻ እንተኾንካ ኣብቲ ሰዓት እቲ በይንኻ ክልኩል ይኸውን እሞ ድሕሪ እቲ ኣብ ዝተፅሓፈ ዘሎ ሰዓታት ግን ዋላ በይንኻ እውን ክትዝውሮ ዝፍቀድ ክኸውን ይኽእል። ስለዚ ብሓፈሻ እንታይ እዩ ኣብዚ ዘሎ ፍሉጥ ኣይኮነን እቲ ፅሕፈት፣ ከምዚ ስታንዳርድ ወይ ንኩሉ ግዜ ሓደ ዓይነት ፅሕፈት ኣይኮነን፣ ከም ምሽልታት ማለት እዩ። እዚ ኣብዚ ዘሎ ክቀያየር ይኽእል እዩ ምስቲ ኣብዚ ክህቦ ዝኽእል መረዳእታ ማለት እዩ። ስለዚ በዚ የማን ኣውቶቡስን ታክስን